ኣብ ጉዕዞ ህይወትና ሓንሳብ ወይ ብተደጋጋሚ ዘጋጥመና ሓደ ነገር እንተደኣ ሃልዩ ዝተፈላለዩ ሽግራት ወይ እውን ዝተፈላለዩ ብድሆታት ኣብ ህይወትና የጋጥሙ እሞ ክንወፆ ዘይንኽእል ዝመስለና ብጣዕሚ ከቢድ ዝኾነ ጭንቀት ድማ መብዛሕትና የጋጥመና እዩ። ኣብዛ እዋን እዚኣ ድማ እንታይ ክገብር ከም ዘለና በዘን ቀልፂለን እንሪአና 5 መፍትሒታት ድማ ብኸመይ ጭንቀትና ብምፍኻስ ናብ ዝሓሸ ህይወት ከነምርሕ ከም ዘለና ብዝግባእ ክንሪኢና ናብ ዩቲዩብ ቁም ነገር ንምርኣይ ገዛ ርስኹም ንምስሓል ትመፁ እንተረኣኹምኩም ድማ ኣብ ልክዕ ቦታ ኢኹም ዘለኹም ሳብስክራይብ ብምግባር ቤተሰብ ክኑ መቸም ኣብዛ ዓለም እዚኣ ንነብር ክሳብ ዝሃለና ዕቤቶም ብዘይገድስ ዓበይቲ ይኹን ንኣሽቱ ሽግራት ከጋጥሙና ንቡር እዩ። ኣብዚ እዋን እዚ ድማ ሰላምና እንዳሰረቑ ናብ ንሕና ክንወፆ ዘይንኽእል ዝመስለና ጭንቀት ከእትውና ይኽእሉ ኾኑ እዮም። ግን ነዘሎ መዓንተ እንሪአን ብዝግባእ ድማ ከነተግብረን እንተደኣ ክኢልና ዝሓሸ ሰላም ክህባና ናብ ዝኽእላ መንገድታት እንተደኣ ክንምርሕ ክኢልና ግን ነቲ ክብድህና መፂኡ ዘሎ ሽግር ክንብድሆን ዝሓሸ ሰላም ድማ ክንፈጥርን ኢና። ስለዚ እምበኣር ናብታ ቀዳመይቲ ከብለኩም እታ ቀዳመይቲ ወሳኒት ዝኾነት ነገር እምበኣር ብጅምላ ኣይትጨነቕ። መብዛሕትአን እንገብሮ ኣነ እውን ኣብ ሂወተይ ብዙሕ ግዜ ንገዛእ ርእሰይ ዝረኽባ ኣብ ምንታይ እንተረኣይኩምኒ ንነፍሰይ ዝረኽባ ብጅምላ ክትጭነቕ እዩ። እቲ ቀንዲ ወሳኒ ዝኾነ ዘጨንቐኒ ሓደ ነገር ክነሱ ግን ኣክንዲ ንዕኡ ትኹረት ምግባር በቶም ኣብ ሂወተይ ዘለዉ ዘየጨንቑኒ ግን ከዓኒ ንኸጨንቑኒ ዝፈቐልኩሎም ብዙሓት ነገራት ብኦሚ ንኣእምሮይ ደበላሽዎ ነይረ። ስለዚ ኣቐዲምካ እንታይ ምግባር የድሊ እንተረኣይኩምኒ ብጅምላ ኣክንዲ ምጭናቕ እቲ ቀንድን ወሳንን ዘጨነቐካ ዘሎ ነገር ፈሊኻ ትፈልጦሞ ንሱ ክትፈትሖ እንተደኣ ክኢልካ እቶም ካልኦት ጀስት ጥርጣረ ወይ ሻቁሎት ደኣ እምበር ናይ ብሓቂ ዘጨንቑኻ ነገራት ኮይኖም ኣይኮኑን። ኩሉ ጭንቀት ልብገስ ድማ ካብ ሻቁሎትን ጥርጣረን እዩ። ብጣዕሚ ብዙሓት ዘሻቁሉና ዘጠራጥሩና ነገራት ኣለዉ እዮም ግን ድማ ዘይተፈጠሩ። እቲ ተፈጢሩ ዘሎ ሽግር ሓደ እቶም ዘጠራጥሩና ዘሻቁሉና ግን ብጣዕሚ ኣዝዮም ብዙሓት እዮም። ስለዚ ካብ ዘጠራጥሩኻን ዘሻቁሉኻን ነገራት ውፅእ ኢልካ እቲ ሕጂ ደጓንፈካ ዘሎ ሽግር ንዕኡ ኣቐዲምካ ብዝግባእ ምፍላይ ምልላይ እዩ። እዚ ንምትግባር ድማ ኮፍ ኢልና ብዝግባእ ነብስና ክንፍትሽ ክንክእል ኣለና። እንታይ እቲ ዝዓበየ ዘጨንቐን ዘሎ ነገር እንዳበልና ነቶም ኣብ ኣእምሮና ዝመላለሱ ዘሻቁሉና ዝመስሉ ዘጠራጥሩና ዘፍርሑና ዝመስሉ ነገራት ኮፍ ኢልና ድማ ምፅሓፍ ኣዝዩ ኣገዳሲ እዩ። ስለዚ ምስ ነብስና ግዜ ወሲድና ብጅምላ ዝጭነቕ ዘለኹ ወይስ ዘጨንቐኒ ሓደ ነገር ኣሎ እዩ። መብዛሕትኡ ግዜ ንነብስና ንረኽባ ድማ ብሓደ ነገር ኢና ዘጨንቐና ነገር ንሱ እዩ። ግን ጥርጣሬን ሻቁሎትን ዝፈጠሮ ነገር ግን ንኣእምሮና ብብዙሕ ገና ዘይተጨበጡ ዘይመፁ ነገራት እንዳጨነቕና ብጅምላ እንዳተጨነቕና ኢና ንሂወትና ድማ ናብ ዝኸፍአ ኩነታት ነእትዎ። ስለዚ ኣብዛ ቀዳመይቲ ንገብራ መጀመርያ እቲ ብዓብዩ ዘጨንቐና ኣሎ ብዓብዩ ዘፀግመና ዘሎ ሽግር ኣየናይ ምዃኑ ፈሊና ምፍላጥ ብጣዕሚ ኣዝዩ ከቐለልና እዩ። ምክንያቱ ኩሉ ጭንቀት ዝመፅእ ከምዚ ክብለኩም ዝፅናሕኩም ወይ ካብ ናይ ትማሊ ሻቁሎት ወይ ካብ ናይ ትማሊ ጥርጣረ ወይ ድማ ፅባሕ ንጎ ካብ ዘጋጠም ሻቁሎትን ጥርጣረን ካብኡ እዩ ዝመፅእ። ስለዚ ሓደራ ኣብ ሕጂ ሰዓት እንታይ ዓይነት ሽግር እዩ ዘጋጥመና ዘሎ እቲ ዝዓበየ ክንፈትሖ ንደሊ ሽግር እንታይ ምዃኑ ኮፍ ኣቢልና ፈሊና ክንፈልጦ ክንክእል ኣለና። እዚ ድማ ብጅምላ ካብ ምጭናቕ ንኽትድሕን እዩ ዝገብረካ። ኦፍኮርስ ናብ ዕዳጋ ክንከይድ ከለና ብጅምላ ክንገዝእ ከለና ሓስረና እዩ። ኣብ ሂወት ግን ብጅምላ እንተደኣ ትጭነቕ ኮንካ ይሓስረልካ ዘይኮነ ብጣዕሚ ናብ ኣዝዩ ክቡር ዝኾነ ሂወትካ እዩ ዝወስደልካ። ስለዚ ብጅምላ ምጭናቕ ገሊፍና ኣቐዲምና ኮፍ ብምባል ነቶም ሽግራትና ክኾኑ ይኽእሉ ነፅሓፎም ካብ ኣእምሮና ነውጣዮም እንታይ እቲ ቀንዲ ዘሸገረኒ ናይ ብሓቂ እንተዝፍታሕ ድማ ነቶም ካልኦት ከቃልለለይ ዝኽእል ወይ ብሰንኩ ካልኦት ነገራት ድማ ኣብ ኣእምሮይ የጨንቑኒ እንተደኣ ሃልዮም ንዕኡ መጀመርያ ትኹረት ምግባር እዩ። ስለዚ እታ ቀዳመይቲ ብጅምላ ካብ ምጭናቕ ነቲ ኣዝዩን ቀንዲ ዘጨንቐካ ዘሎን ክፍታሕ እትደልዮ ነገር ኣለሊኻ ወይ ድማ ፈሊኻ ምፍላጥ እዩ ዝኸውን። እታ ካልአይቲ ጭንቀትና ክተፋኹሰልና ትኽእል መንገዲ ድማ እንታይ እንተደኣልኩምኒ ተፈጥሮ ምርዳእ እዩ። ነዚ ተፈጥሮ እዚ ኣሰራርሑኡ ክትርዳእ እንተደኣ ክኢልካ ሂወት ብጣዕሚ እያ ትቐለልካ። ከምቲ ንኹሉ ነገራት ወቕቲ ዘለዎ ንጭንቀትካ ንሓጎስካ ንኹሉ ነገራትን ወቕቲ ኣለዎ እዩ። ስቕ ኢሉ ዝቕፅል ፀልማት የለን ፀሓይ ምብራህ ዘይተርፍ እዩ። ከምኡ ኢሉ ዝቕፅል ሓጋይ የለን ክረምቲ ምምፅኡ ምዝናቡ ዘይተርፍ እዩ። ዝኾነ ቀውዒ መፂኡ ደረቕ እንተረኣይሉ ድሕሪኡ ዝናብ ምምፅኡ ዘይተርፍ እዩ። ወቕቲ ኣለዎ እዩ ንኹሉ ኩሉ ነገር ፐርማነንት ኮይኑ ወይ ከዓ ቋሚ ኮይኑ ዝኸይድ የለን። እዛ ሕጂ ተጨንቐካ ዘላ ንመዋዕል በቃ ብኣኣ ሂወትካ ኣኺልኒ እትብላ ነገር ድማ ግዝያዊት ምዃና እንተደኣ ክትርዳእ ክኢልካ ንተፈጥሮ እንተደኣ ክትርዳእ ክኢልካ ድማ ኩሉ ነገር ሓላፊ እዩ። እዚ ሕጂ ፅልምትመት ኢሉ ዘሎ ምናልባት መፍትሒ መውፅእ ዘይመስለካ ከበድቲ ዝበሃሉ ሽግራት ዘጋጥመካ ዘሎን እዋይ እዚ ከም መወዳእታ ትብሎ ዘለኻ ነገር መወዳእታኻ ከምዘይኮነ ኣፀቢቕካ ንስኻ ባዕልኻ ሓተይ እውን ኣፀቢቕክ ንስኻ ባዕልኻ ክትፈልጥ እየ። ንምንታይ እንተደኣ ኢልና እስኪ ትዝ ዝበልኩም እየ ንድሕሪት መለስ በሉ ኢኹም ሂወትኩም በቃ ኣኺድኒ ካብ ሕጂ ንኔው ደኣ እሞ በቃ ጠፊእኩ እየ ካብዚ ዝዓቢ ሽግር የብለይን እንዳበልኩም ካብታ ኩነታት እቲኣ ግን ኣሳጊሩ ደውፀኩም ፈጣሪ ኣሎ እዩ። ኣሳጊሩ ደውፀኪ ፈጣሪ ኣሎ እዩ ሓፍተይ። ንኹላትና እውን ኣፍታ እዋን መወዳእታ ትመስለና ሂወታ ወሓስ ዝኾነና ፈጣሪና ኣሎ እዩ። ንኹሉ ነገራት ወቕቲ ኣለዎ እዩ። ከምኡ ኢሉ ዝቕፅል ሓዘን የለን። ከምኡ ኢሉ ዝቕፅል ጭንቀት የለን። ከምኡ ኢሉ ዝቕፅል ዝኾነ ዓይነት ሽግር የለን።
እንታይ እንተልኣልኩምኒ ወቕቱ ሓልዩ ንሓጎስና ናይ ደስታና ናይ ራህዋና ግዜ ኸ ምምፅኡ ደይተርፍ እዩ እዚ ክኸውን እንተ ደኣ ኮይኑ ግን ኣብቲ ናይ ጭንቀት ወቕቲ እንተ ደኣ ሃሊና ወይ ኣብቲ ናይ ሽግር ወቕቲ እንተ ደኣ ሃሊና ክንጭነቕ ዘይኮነ ዘለና ወቕቱ ምዃኑ ተረዲእና ብትዕግስቲ ክንሓልፎ ዘለና ስለዚ እምበኣር ከምቲ ኩሉ ጠልማት ተወዲኡ ፀሓይ ትበርቕ ድማ ኩሉ ነገራት ተወዲኡ ፀሓይ ክበርቕ ምዃኑ ካብ ዝሓለፈ ሂወትና ስለ ንርዳእ ሕጂ እውን ብትዕግስቲ ነዚ ተፈጥሮ ዝምርዳእ እዩ ምስ ተፈጥሮ ተሰማሚዕካ ክትከይድ እንተ ደኣ ክኢልካ ሰላም ኢኻ ትረክብ እዚ ሕጂ ዘሎ ነገር መወዳእታና ኣይኮነን እዚ ሕጂ ዘጨንቐና ደሎ ኣቲንያ ዘለና ከምዚ ጥራይ ከይከውን ኢልና እናሓስቦ ዘለና ነገር መወዳእታና ኮይኑ ክስምዐና ይኽእል ደኣ እምበር ገና መጀመርያና እዩ ወቕቲ ምዃኑ ተረዲእና ድማ ሕጂ ድርቕርቕ ዝበለ ዝኾነ ፀሓይ ድመልኦ ወይ እውን ንፋስ ድመልኦ ሽግራት ድመልኦ ዓይነት ሂወት እንተ ደኣ ሕጂ ነሕልፍ ሃሊና እንተ ደኣ እታ ወቕቲ እቲኣ ብዝግባእ ከም ንሓልፋ ተረዲእና ድማ ዝሓሽን ደበለፅን ዝናብ ዘለዎ ራህዋ ዘለዎ በረኸት ዘለዎ ሂወት ክመፅእ ምዃኑ ድማ ምግንዛብ እዩ እዚኣ ክንገብር እንተ ደኣ ክኢልና ድማ ጭንቀትና ክፍኽሰልናን ናብ መፍትሒ ድማ ክንጓየን ንኽእል ኢና ቅድሚ ናብታ ሳሰይቲ ምሕላፍና ግን ሓንቲ ሓደራ ድብለኩም ነገር ኣላ ኣሕዋተይ ከምዚ ትሪእዎ ዘለኹም ናይ ዩቲዩብ ኣናሊሲስ ከምቲ ዘርእየና ደሎ ሞር ሳብስክራይብ ከይገበረ ድምልከት ሰብ እዩ ሞ ድበዝሕ ደሎ ስለዚ ሓደራ ኣሕዋት እዚ ነምፅሖ ዘለና ናባኹም ነገራት ይጠቕመኩም እንተ ደኣ ሃልዩ ሳብስክራይብ ብምግባር ቤተሰብ ንኽትኮኑን ሞር ድማ ንዓና ንዕቤትና ንኽትሕግዙናን ተሓጋጊዝና ድማ ንኽንዓብን ሓደራ ብለኩም ስለዚ ሳብስክራይብ ብምግባር ቤተሰብ ኩኑ ኢኹም ናብታ ሳልሰይቲ ከብለኩም እታ ሳልሰይቲ ካብ ጭንቀትና እናዲፋ ሰላም ክትህበና ትኽእል መንገዲ ድማ ትኹረትና ኣብ ሽግራትና ምግባር ገዲፍና ትኹረትና ኣብ መፍትሒኡ ምግባር እዩ ሽግር ብሽግር ኣይፍታሕን እዩ ሽግር ክፍታሕ እንተ ደኣ ኮይኑ መፍትሒ ብምሕሳብ እዩ ከምዚ ክብለኩም ከለኹ ኣሕዋት ትርድአኒ እዩ ድሕሪ እዛ ካሜራ ዘሎ ሰብ እንታይ ዓይነት ፈተነታት ኣጋጥመሉ ኣነ ኣይፈልጥን እየ ግን ሓወይ ግን ሓፍተይ ድኾነ መፍትሒ ደልየ ክለኺ ነቲ መፍትሒ ክሳብ ዝደለኺ ድማ ኣቃሊልዮ ዘይኮንኩ ነቲ ሽግራትኪ ብዛዕባ መፍትሒኡ ክትሓስብ እንተ ደኣ ክኢልኪ መፍትሒ ከተምፅእ ትኽእል እየ ኣቃሊልዮ ኣይኮንኩን ኣብ ጫማ ኮንካ ኣተው ኣይከድን ኣነ ሰብ ኣብ ጫማ እቶ ብለካ ኣብ ጫማ ይኮንካ እስኪ ረአዮ እስኪ ብቦታ ይኩን ብለካ ኣብ ቦታኻ ኣነ የለኹን ኣብ ቦታኻ እውን ኣነ የለኹን ሓወይ እታ ረጊፅኪ ያደለኻ ጫማ ንስኻ ኢኻ ዳ እምበር ሙሉእ ብምሉእ ክትረግፃ ትኽእል ኣነ እንተረገፅክዋ እንተ ነገርካኑን ርብዓ እንተኾነ እየ ኣነ ክረግፃ ትኽእል ግን ሓደራ እታ መፍትሒ ግን ኩላትና ደሊና ኣለና ከሳብ ዝኾነ ድማ ትኹረትና ኣብ ሽግራትና ምግባር ገዲፍና ኣብቶም ክንቆፃፀሮም እንኽእል ነገራት ትኹረት ምግባር ናብ መፍትሒ ክንጓየ ዘለና እቶም ክንቆፃፀሮም ዘይንኽእል ነገራት ንጎኒ ንግደፎም እሞ እቶም ክንቆፃፀሮም ንኽእል ነገራት ግን ከነስተኻኽል ክንክእል ኣለና ኣብ ሕጂ ሰዓት ጸሎትና ከነስተኻኽል ብዝግባእ ውዕሎና ከነስተኻኽል ነቶም ሽግራት እኦም መፍትሒ ዝኾኑ ነገራት ሃሰውሰው ክንብል ንኽእል ኢና ኩሉ ግዜ ዝደለየ ድማ ረክብ ምንታይ እንተ ደኣ ኢልና እንተ ደኣ ደሊኻ ኩሉ ግዜ መፍትሒ ደሎ ፈጣሪ ኸ እንታይ ይሰኣኖ ግን ካብቲ ብሽግራትና ምሕሳብ ብኦም ጥራይ ትኹረት ኣብኡ ጥራይ ምግባር ገዲፍና ግን እንተ ደኣ ትኹረትና ናብ መፍትሒ ክንገብር ክኢልና ኩሉ ግዜ እውን ፈጣሪ እንዳገለፀልካ እንዳብረኸልካ እዩ ድኸይድ ግን ትኹረትካ ካብቲ ዘጨንቐካን ዘሸግረካን ዘሎ ነገር ኣውፅእ ኣቢልካ ብኸመይ ሕራይ ክቕይሮ ዝኽእል ኢልካ መፍትሒ እንተ ደኣ ክትሓስብ ክኢልካ እዩ ብጣዕሚ ሓደ ካብ ዝገርመኒ ነገር ጂም ሮን ድብሎ እንታይ ይብል መሲልኩም ኩሉ ግዜ በቃ ኣይክእሎኒ ከምዚ ኮይ እንዳበልካ እንተ ደኣ ትሽግራትካ ትኹረት ትገብር ኮንካ መፍትሒ ይትረክብኒ ይኻብል ግን ሕራይ ደሓን ሽግር ኣሎ ሕራይ ደሓን ዝኾነ ዘጨንቐኒ ነገር ኣሎ ብኸመይ ግን ክፈትሖ ዝኽእል ኣብ ዝበልካሉ እዋን ግን ኩሉ ግዜ ኻ መፍትሒ ትረክብ እዩ ዝብል ሓቂ እዩ እዚ ከዓ where your focus goes your energy flows ይበሃል ትኹረት ዝገበርካሉ ነገር ኤነርጂ ናትካ ናብኡ እዩ ዝኸይድ ብጣዕሚ ኣሜዚንግ ዝኾነ ብሉፅ ዝኾነ ፈጣሪ ዓቕሚ ሂብና ኣሎ ናይ ምሕሳብ ካብ ሽግራት ክንወፅሉ ንኽእል መፍትሒ ክነምፅአልና ንኽእል ኣእምሮ ሂብና ኣሎ ግን ንሱ ክኸውን እንተ ደኣ ኮይኑ ትኹረትና ካብቲ ሕጂ ሰዓት ደሎ ሽግርና ኣውፅእ ኣቢልና ናብ መፍትሒ ክንከይድ ክንክእል ኣለና እንተዘይኮይኑ ትኹረትና ዝሃብናዮ ነገር እንዳዓበየ ድኸይድ ኣብ ሽግራትና ትኹረት ነገብር እንተ ደኣ ሃሊና ኩሉ ግዜ ሽግራትና እንዳዓብለሉና እዮም ክኸዱ ኣብ መፍትሒኦ ብኸመይ ክፈትሖም ደለ እንታይ ክገብር ደለኒ ኣብ ዝበልናሉ እዋን ግን ናብ መፍትሒ ክንጓየን ፈጣሪ ድማ እቲ መንገድን ክገብጠልና እዩ ኣብ ራብዒት ንሪኣ ምናልባት ደይ ክትፅበይዋ ትኽእሉ ነገር ድማ እንታይ እንተ ደኣ ኢልኩምኒ ንሰብ መድሃኒቱ ሰብ እዩ ክርድአና ናብ ዝኽእል መፍትሒ ክህበና ናብ ዝኽእል ሰብ ክደዊልና ክኾን ይኽእል ብኣካል ረኺብና ክኾን ይኽእል ከምዚ ኮይኑ ኣለኹ ሞ እንታይ መፍትሒ ትበኒ እዚ ነቲ ነገራት ኮይኑ ኣለኹ ኢልካ ነቲ ሰብ እቲ ሽግራትካ ከተካፍሎ ምኽኣል ድማ ኣዝዩ ዓብ ዝኾነ ጥበብ እዩ ከምዚ ክብለኩም ከለኹ ርድአኒ ንዝኾነ ሰብ እንዳኸድካ ሽግርካ ንዝኾነ ሰብ እንዳኸድካ ፀገማትካ ኣይተዘርግሐሉን ኢኻ ግን ክርድአካ ዝኽእል ዓርኪ እንተ ደኣ ሃልይካ ክትርድአኪ ትኽእል መሓዛ እንተ ደኣ ሃልያትኪ ክርድአካ ዝኽእል ናይ ቤተሰብ ኣባል እንተ ደኣ ሃልዩ ግን ከተማኽሮ ምኽኣል ፅቡቕ እዩ ምክንያቱ እንተ ደኣ ዕፍን ኣቢልካ በይንኻ ትሕዞ እንተ ደኣ ኮንካ ኦፍኮርስ እቲ ነገር እቲ ብጣዕሚ ከቢድን ብጣዕሚ ኣዝዩ ዘይትቆፃፀሮ ነገር ኮይኑ ክስምዓካ ክእል እዩ ንሰብ መድሃኒቱ ሰብ ክሳብ ዝኾነ ግን ቅርብ ኢልካ ንሓደ ሰብ እዚ ነቲ ነገራት ኮይነ ከምዚ ከጋጥመኒ ኣሎ እዚ ነቲ ነገራት ኮይኑ ኣሎ ምባልካ ኣዝዩ ዓግሪ ዝኾነ መፍትሒ ክህበካ ክእል እዩ ዕልል እውን ክብለካ ክእል እዩ
እዚ ክብለኩም ከለኹ ግን ሓደራ ንመንን ኣበይን እንታይ ንብል ብዝግባእ ክንርዳእ ክንክእል ኣለና። ስለዚ እንተደኣ ንሓደ ሰብ ድውል ኣቢልካ ከምዚ ኮ ኮይነ እዚ ነገራት እዚ ኮ ተፈጢሩ እንተደኣ ኢልካ መፍትሒ ክህበካ ዝኽእል ኮይኑ ድማ ዝስምዓካ እንተደኣ ኮይኑ ይህን ሚሂን ትብሎ መሓዛ እንተደኣ ሃሊካ ይህን ሚሂን ትብሎ ዓርኪ እንተደኣ ሃሊካ ኣብኡ ምድዋል እዩ። ሓቂ እዩ እዚ ዘመን እዚ ብጣዕሚ ንኹላትና ኣረሓሒቕና ኣሎ። ከም ባህልናትና ጽቡቕ ዝነበረ ክንዕቅቦ ዘለና እውን እንታይ እንተደኣ ኢልኩምኒ ነንሕድሕድና ተሓጋገዝቲ ኢና ነርና ኣጆኺ ኣጆኻ ተባሃሃልቲ ኢና ነርና። እዚ ዘመን ዘምጽኦ ሶሻል ሚድያ ግን ንኹላትና ፈላልዩ ኣብ ሓንቲ ገዛ እንዳሃለና ኣብ ሓንቲ ገዛ እንዳሃለና ኣብ በበይኑ ገዛ ከም ዘለና ይገብረና ኣሎ። ሶሻል ሚድያ ዘይኮነ ሽሙ ድኾነ በቃ ሰልፊ ሚድያ ክኸውን ኣሎ ንሓደ በይንኻ እዩ ደትርፈካ ብጣዕሚ እዩ ደገረም ኣብ ድኾነ ቦታታት ተኣቶ ከለኻ እስኪ ተመልከቱ ኢኹም ገዛኹም እትበሉ ኩሉ ሰብ ቴሌፎኑ ሒዙ ብሓንሳብኩ እሞ መን ኢላ እሞ ክሰምዕ ማለት ንሰብ መድሃኒቱ ሰብ እዩ። ኣነ ሽግራተይ ወይ ደጓንፈም ደሎ ነገራት ክዕልል እንተዘይከይደ ኣብ ሞባይል ጥራይ ድፅመድ እንተደኣ ኮይና ካብቲ ደጋጥመን ደሎ ነገራት ሓዲመ ኢለ እምበር ናብቲ ሞባይል ድኸይድ ደለኹ እቲ ደጋጥመን ደሎ ነገራት ንሰብ ከካፍል ክኽእል ኣለኒ። እዚኣ ድማ ክላ ሰብ እሞ ከምዚ እንዲ ምባል ምፍራድ ገዲፍና ካባና ክንጅምራ ክንክእል ኣለና። እንታይ ኣሎ ንበር ንሰብ ከመይ ኣለኻ ንበር ንሰብ ነንሕድሕድና ነተሓታተት ሓደራ ኣሕዋት እዛ እዋን እዚኣ ክንሓልፋ እንተደኣ ኮይና ካብዚ ሶሻል ሚድያ ውፅእ ኢልና ናይ ብሓቂ እቲ ንሕና ክብርናትና ዝኾነ ሶሻል ላይፍ ከነማዕብሎ ክንክእል ኣለና። ቀደም ብጣዕሚ ኣዝዩ ደስ ድብል እዩ ቡን ዝስተ ኣብ ገዛ ቡን እንዳሰተኻ ይስመ ቀሊል ነገር ኣይኮነን። ብጣዕሚ ዓብ ቴራፒ እዩ። ኣብቲ ቡን እቲ ድዕለል ነገራት ኣሎ እዚ ኮይነ ትብል መዓት ነገራት ዕለል ቀደም ትዝክርዎ ኢኹም ዕቁብ ነይሩ ማሕበር ድበሃል መዓት ነገራት ኣሎ ቀሊል ነገር ኣይኮነን። ባህልና ኣይነጥፋ እዩ ኣሕዋት ነዚ ነገር ዓቂብና ክንከይድ እንተደኣ ኺኢልና ወላ እኳ ብኣካል ኣይንራኸብ ኣትሊስት ግን በዚ ሶሻል ሚድያ ክኸውን ይኽእል ብተፈላለየ ማለት ቦታታት ከምዚ ዓይነት ዙም ድዩ ካልእ ነገራት ድዩ ወይ ንሰብ እንዳዓለልካ ድዩ ደው ኢልካ እንዳዓለልካ ድዩ ክኸውን ይኽእል እዩ። ፕሊስ ነቲ ድነበረና ባህሊ ወላ እኳ እንተተረሓቕና ከቀራርበና ዝኽእል ሶሻል ሚድያ ንጥቕምና ንጥቀመሉ ንጉድኣትና ኣይንጥቀመሉ። ስለዚ ሓደራ ኣሕዋት ከምዚ ክንገብር ተደኣ ኺኢልና ድማ ጭንቀትና እንዳፎከሰልና ይርከብ። ብሓቢኡ ድማ ንሕና ብወገንና ክንሕግዘኩም ተዳሊና ስለ ዘለና ሓሙስ ናጣና ክላስ ናይ ዙም ኣለና በዚ ታሕቲ ደሎ ናይ ናምበር ጌርኩም ረኸቡና ኣብ ታሕቲ ደሎ ሊንክ እውን ኣብኡ ጆይን ግበሩ ኢኹም ሓሙስ ፍሪ ክላስ ኣለና ንጥኡ ንዕልል ሕተቱና ንመኻኸር ይህን ሚሂን ንበሃል። እንደገና ድማ ብዓቢኡ 12 ዙር ሰንበት ክንጅምር ኢና። ኣብዚ 12 ዙር ድማ ብኸመይ ካብ ሕልፍኩም ብምልቓቕ ኣብ ሕጂ ሰዓት ብምንባር ዝሓሸን ድበለፀን ህይወት ክትነብሩ ከም ትኽእሉ ከነርእየኩም ንሕና ተዳሊና ኣለና። ስለዚ ኣሕዋት ንሰብ መድሃኒቱ ሰብ ክሳብ ዝኾነ ሓደራ ንሕና እውን መድሃኒት ክንኮነኩም ተዳሊና ኣለና እሞ ንስኹም ድማ ንኻልእ ሰብ መድሃኒት ንኽትኮኑ ሓደራ ኣብለኩም። ስለዚ እዚኣ ካብ መን እያ ትጅምር ተራእየና ካባና ሽግራትኩም ኣዕሉልና ንኽንፈትሑ ሓቢርና ድማ እቲ መንገዲ ከፊትና ኣለና ጀባእ ድማ ንብለኩም ኣብዚ ታሕቲ ደሎ ናይ ዋትሳፕ ናምበር ተጠቒምኩም ክትረኽቡና ትኽእሉ ኢኹም። ኣብ 12 ዙር ከዓ ምዝግባእ ተመዝጊብኩም ዝሓሸን ድበለፀን ህይወት ንኽትነብሩ ሓደራ ኣብለኩም። ግን ኣሕዋት ሓደራኹም ድነበረና ባህልታት ድነበረና ክብርታት ኣጆኻ ክንበሃለሉ መንገድታት ኣይነጥፋእዮ ኢና። እዚ ድማ ዓብል ዝኾነ መፍትሒ ናይ ጭንቀት ክኾነና እዩ። እታ ናይ መወዳእታ ሓምሸይቲ ብጣዕሚ ኣዝያ ወሳኒት ዝኾነት ኩሉ ግዜ ድማ ኣነ ብግለይ መፍትሒ ድረኽበላ እንታይ እንተደኣ ኢልኩምኒ ድማ ናብ ጸሎትን ናብ ምስጋናን ምምላስ እዩ። ኣብ ከምዚ ዓይነት እዋናት ክንኣቱም ከለና ኣእምሮና ምልኣት ክህበና ናብ ዝኽእል ምስጋና ንኣእምሮና ምልኣት ክህቦ ህይወትና ከመልእ ናብ ዝኽእል ጸሎት ክንገብር ተደኣ ኺኢልና ፈጣሪ እንታይ ይሰኣኖ ንኹሉ ነገራት መፍትሒ ኣለዎ እዩ። ንኹሉ ነገራት ካብ ዓይኒ ፈጣሪ ክትሪኦ እንተደኣ ኺኢልካ ህይወት ብጣዕሚ ኣዝያ ቀላል እያ። በዛ ንሕና ንሓስባ በዛ ንሪኣ ንሰምዓ በዚ ሕጂ ዘለና ጉልበት እንተደኣ ንህይወት ንሪኣ ኮይና ግን ገደብ ኣለዋ እዛ ህይወት እዚኣ ገደብ ኣልቦ ዝኾነ ከልካሊ ዘይብሉ ህይወት ክንበር እንተደኣ ኮይኑ ግን በዛ ንሪኣ ንሰምዓ ንጭብጥ ኣብ ምኻድ ዘይኮነ ካብ ዓይኒ ፈጣሪ ንኹሉ ነገራት ምርኣይ ፈጣሪ እንታይ ይሰኣሎ ሓንቲ ዘርእካ ኣሽሓት ገይሩ ድህበካ ኮይ ክንዲ ሕፍኒ ኢድካ ትኾን ድርብያ ኣቢልካ ናብ መሬት ኩንታላት ገይሩ ድመልስ ፈጣሪ ኮይ ዘለና ኣሕዋተይ ሓደራኹም ኣብዛ እዋን እዚኣ ብዝግባእ ናብዚ ፈጣሪና ተመሊስና በነቲ እነምልኾ ፈጣሪና በብእምነትና እንተደኣ ክንጽልይ በብእምነትና እንተደኣ ናይ ብሓቂ እቲ ነገር ትኽፈትሐልና እንተደኣ ክንሓትው ኽኢልና ነዛ ኩሉ ዓለም እዚኣ ነዚ ብምሉእ ዩኒቨርስ ዝደመሓድር ደሎ ፈጣሪ ነታ ሽግርና ኣይመሓዘርን ኢልካ ምሕሳብ ማለት ዘበት እዩ። ስለዚ ኣብቲ ጸሎት እቲ ግን እንታይ የድሊ እንተደኣ ኢልኩም ምልኣት የድሊ ብዝግባእ ማይንድፉል ምዃን ኣብቲ ሽግርቲ ክትኣቱን ከለኻ ሱጥራይ በቃ ዝኾነ ህይወትካ ኣይወፅነ ኣይክእሎን ከምዚ ከውን እቲ ምባል ዘይኮነ ሓደራ ሓፍተይ ሓደራ እውን ሓወይ ከምኡ ምባል ዘይኮነ ጀስ እስኪ ሪላክስ ንግበር ነስተንፍስ ንበል ርግእ ንበል
ከነስተንፍስ እንከለና ፈጣሪ ምሳና ከም ዘሎ ጽቡቕ ጌሩ ክርድአና እዩ። ስለዚ ብሪዚንግ ናትና ወይ ከዓ ኣተነፋፍሳና ብጣዕሚ ጽቡቕ እዩ። ቅድም ናብ ጸሎት ቅድም ናብ ካልእ ነገራት ምእታውና መጀመርያ እውን ተነስተንፍስ ጽቡቕ እዩ። ኣብ ድኾነ ጭንቀት ኣብ ድኾነ ከምዚ ዓይነት ኩነታት ክንኣቱ ከለና ርግኢልና ብዕምቆት እንዳስተንፈስና ብፍላይ ብኣፍንጫና እንዳኣተና ብኣፍና ቀስ ኢልና እንዳውፀናዮ ክንከይድ እንተደኣ ኽኢልና ድማ ናይ ባዕሉ ርግኣት ክህበና እዩ። ብፍላይ ብኣፍንጫና ክንስሕቦ ከለና ብነዊሕ ስሒብና ልክዕ ከምቲ ብኣፍንጫና ብነዊሕ ድሰሓብናዮ ከነውፅእ ከለና ከዓኒ ካብቲ ብትሰሓብናዮ ንላዕሊ ቀስ እንዳበልና እንዳለቐቕና ነዚ ዓይነት ልምምድ 10 15 20 ግዜ እንዳገበርና ብድሕሪኡ ማይንድፉል ብምዃን ፈጣሪ ነዛ ትንፋስ እዚኣ ዝዓደለና ፈጣሪ ምሳና ከም ደሎን ብኣናን ምሳናን ከም ዝሰርሕ ተረዲእና ድማ ምልኣት ዘለዎ ነቕ ዘይብል ሙሉእ ዝኾነ ትኹረት ዝገበረ ጸሎት ምግባር እዩ ካብዚ ጭንቀት እዚ መፍትሒ ክህበና ድኽእል። ፈጣሪ ድማ ንኹሉ ነገራት መልሲ ኣለዎ እዩ። ኩሎም ቅዱሳት መፅሓፍትና ከም ትድብልዎ ናብ ቅዱስ ቁርኣን እንተትኸዱ ናብ መፅሓፍ ቅዱስ እንተትኸዱ ሕቶቱ ክወሃበኩም እዩ። ጸልዩ ዱዓ ግበሩ ክትክምለሰልኩም እዩ እቲ ጉዳይ ኣይኮነን ዲሕባር። ስለዚ ሓደራ ንሕተት ትኹረትና ብዝግባእ መፍትሒታት ንግበር። ፈጣሪ እቲ ንሕና እንደልዮ ነገር ክህበና ምዃኑ ንረዳእ። እዚ እዋን እዚ ግዝያዊ ምዃኑ ፈጣሪ ሒዝካ ድማ ይሕለፍ ምዃኑ እንተደኣ ክንርዳእ ክኢልና እቲ ሓንቲ ዘርኢ ዘሪእና ኣሽሓት ገይሩ ድህበና እቲ ሓንቲ ሕቶ ሓቲትና ግን ከዓኒ ብዙሕ ጥቡቕ መልስታት ዝዝርጋሐልና ፈጣሪ ድማ እታ መንገዲ ክርእየና እዩ። እዚ ኣይኮነትን መወዳእታና ኩሉ ነገራት ካብ ዓይኒ ፈጣሪ ክንሪኦ ተደኣ ኽኢልና ህይወት እንዳቐለለት ዝዘራዕናዮ ነገር ክሳብ ድዕፀት ድማ ነዛ ተፈጥሮ እዚኣ እቲ ናታ ኣሰራርሓ ተረዲእና ድማ ፈጣሪ ዝሓዘትናዮ ነገር ክህበና ምዃኑ ኣሚንና ኢና ንጓዓዝ። ስለዚ ኣሕዋት ሓደራ እዛ ነገር እዚኣ ብፍላይ ከነተግብራን ኣብ ሂወት ብጣዕሚ ዓብዪ ውፅኢት ትረኣኹላን ወሳኒት ዝኾነት እታ ሓምሸይቲ ነገር እያ። ኣብ መወዳእታ ግን ሓንቲ መቑሽሽ ወይ ከዓ ቦነስ ክበኩም ንዓይ ኣብ ሂወተይ ብጣዕሚ ካብ ዝጠቐመትኒ ካብ ናተይ ካብ ናይ ግለይ ካብ ናይ ውልቂ ኤክስፔሪንስ ሓንቲ ድገብራ ነገር ከዓ እንታይ እንተደኣ ኢልኩምኒ ድኾነ ሰዓት እንታይ ኣይርድእካኒ ብጅምላ ሰው ኢልካ ትጭነቕ እሞ ከም ዝቕብለኩም ዝፅናሕኩ ድኾነ ሓዘን ክብብ ኣቢለካ ድኾነ ጭንቀት ሃንደበት ምንጪ ኢሉ ኣብ ኣእምሮኻ ይናውፀካ on those days ኣብቶም መዓልታት እትዮም ኣብዛ ግዜ እዚኣ እንታይ ኣነ ገብር መሲልኩም ኣሕዋተይ ኣብ መሃበይ ድዋፈር ናይ ልቤ የለኩም ዘለኹ ከም ባህሊ ደጥረኾን ካብ ድኾነ ሰብ ድወረስክዎ ካብ ደኽብሮ መምህር ድወረስክዎ ነገር እዩ። ኣብታ ትጨናነቐሉ ሰዓት ኣብቲ ጭንቀት ዝመስለካ ድኾነ ከካበይነኻ ዕፁ ትብል ኪሊልካ ንድኾነ ሰብ ንእሽተይ ነገር ክትከውን ትኽእል ኢኻ። ካብታ ድላትካ ምሳሕ ከተካፍሎ ትኽእል ትኸውን ኢኻ። ኣብ መንገዲ ዝረኸብክያ ሰብ ከመይ ኣለኻ ድሓን ዲኻ ምባል ክኸውን ይኽእል እዩ። ነፍሲ ደርቢ ንደሎ ሰብ ኣቤት ድገርመኩም ሓደ ነገር ከመይ ኣለኻ ጥራይ ዝደሊ ኣጆኻ ጥራይ ዝደሊ ቅርብ ኢልካ ድሓን ዲኻ ጥራይ ዝደሊ መሪኡ ሰብ እዩ ደሎ ክትህብ ክሳብ ዝኽኣልካ ነዚ ሰብ እዚ ኣጆኻ ክሳብ ድበልካ ብዓቕምኻ በታ ድላትካ ገንዘብ ደይ ክትህብ ትኽእል ድብላዕ ድስተ ምናምን ደይ ክትህብ ትኽእል ትኾን ኢኻ። ኣትሊስት ግን ኤነርጂኻ ንሰብ ክትህብ ትኽእል ኢኻ። ግዜኻ ክትህብ ትኽእል ኢኻ። እቲ ሃብኡ ክወሃበኩም ድበለ ፈጣሪ ድማ ክትህብ እንተደኣ ኽኢልካ ኩሉ ግዜ ይህበካ እዩ። እቲ መፍትሒ ያቕርበልካ እዩ። ስለዚ ኣሕዋት ብግለይ ናተይ ኤክስፔሪንስ ድሪኦ ድኾነ ነገራት ክወሓሓደኒ ድኾነ ክጨናነቕ ክጅምር ወይ ድኾነ ጭንቀት ክኸበኒ ክጅምር ከሎ ውፅእ ኢለ ድኾነ ሰብ ገለ እየ ድገብረሉ ካብታ ደላትኒ እየ ደካፍሎ ከምዚ ነገር ዝክገብር ከለኹ ይገብር እዩ ንምባል ኢለ ዘይኮንኩ መብትሒ ንዓይ ስለ ዝሃበኒ ኣሕዋተይ ካብ ብዙሕ ትሕትና ይኹንለኩም ተኣሽሙ ኢለ ኣይኮንኩን ግን ኣብ ምሃብ ንዋፈር እቲ ክንህብ ዝረኣየና ፈጣሪና ድማ ፅባሕ ንጎ እታ ነዛ ተጨንቀና ደላ ነገር ትኸውን ሓርቢታትና ደላ መፍትሒ ከም ድህበና ርግፀኛ እየ ኣነ። ስለዚ ወሃብቲ ንኹን ኣጆኻ ባህልቲ ንኹን ከና ምስ ሰባት ንዕልል ነቶም ሰባት እዮም ኣለኹልኩም ንበሎሞ ፈጣሪ ድማ ኣለኹልኩም ክብለና እዩ። ስለዚ ነዘን መንገድታት እዚአን ተጠቒምና ድማ ካብ ትደለናዮ ጭንቀት ክንወፅእ ንኽእል ኢና። ብዓብዪ ግን ካብ ኩሉ ጭንቀት ዘውፅእ ፈጣሪ እሞ ጸሎትና ናብ ፈጣሪ ንፅሕቕ ኢና ብዝግባእ ድማ ምስ ሰባት ይህን ንበሃል ከም ትርበልክኹምን ብዓብዪ ጭንቀትኩም ከተራግፍሉ ካብ ጥርጣረ ካብ ሻቆለት ካብ ፍርሒ ወፂኹም ድማ ካብ ናይ ትማሊ ዝነበረ ሕሉፍ ብምልቃዕ ኣብ ሕጂ ሰዓት ከመይ ኢልኩም ክትነብሩ ትኽእሉ ነዛ ሕጂ ሰዓት ከመይ ኢልና ነስተማቕራ ሱርመታኻዊ ብዝኾነ ለውጢ ኩለንተናዊ ዕቤት ከመይ ጌርና ከነምፅእ ንኽእል ኣብ ሎሚ ኮይና እታ ፅባሕ ክንነብራ ንኽእል ሂወት ብኸመይና ከነስብራ ንኽእል ተደልይዎ ጥዕና ክኸውን ንኽእል ሰላም ክኸውን ንኽእል ፍቕሪ ክኸውን ንኽእል ምልኣት ዘለዎ ኮንፊደንስ ክኸውን ንኽእል ናይ ፋይናንስ ሽግር ክኸውን ንኽእል ምናልባት ዓበይቲ ሕልምታትን ክህልውኩም ይኽእሉ እዮም። ስለዚ ብኸመይ ከንዕኦም ኣብ ሕጂ ሰዓት ኮይና ንህነጦም ዝብል ብጣዕሚ ሰፊሕ ዝኾነ ንክልተ ወርሒ ዝኸይድ ክላስ ኣዳሊናልኩም ኣለና ንመበል 12 ዙር ክካየድ። ስለዚ ኣብዚ ክላስ ንምስታፍ ድማ ብታሕቲ ዘሎ ናይ ዋትሳፕ ናምበር ተጠቒምኩም ክትረኽቡና ትኽእሉ ኢኹም። ክሳብ ሕጂ ምሳይ ስለ ፅናሕኩም ክብረት ሃበለይ ጋይስ ካብ ልቡን ከመስግነኩም ደሊ ሓደራ ድማ ንዓኹም ዘይተጎድእ ግን ከዓ ንዓና ኣዝያ ጥቕሚ ዘለዋ ድማ ሳብስክራይብ ምግባር እሞ ሳብስክራይብ ብምግባር ቤተሰብ ኩን ኢኹም ኣብ ዝቕፅል ቪድዮን ኣብ ክላስን ክሳብ ንራኸብ ድማ ሰላም ሰናይ ንዓኹም
ናይ ብዙሓት ሰባት ሂወት ዝቕይር ዘሎ ንመበል 12 ዙር ዝካየድ ሱርበ ተኻውሎጢ ንኹለንተናዊ ዕብየት ዝተሰመየ ስልጠና ምዝገባ ጀሚርና ኣለና። ኣብዚ ታሕቲ ዘሎ ናምበር ተጠቒምኩም ክትምዝገቡ ትኽእሉ ኢኹም። ክላስ ረኸና